ህይወት ብጣዕሚ ዝተሓላለኸትን ብጣዕሚ ኸባድን እያ። ኣሸንኳይ ኣብ ትሑት መነባብሮ ኣብ ልዑል ጸገምን ኮይንካ እንዳነበርካስ ኣብ ምቾት ኩሉ ነገር ተማሊኡልካ ጽቡቕ እናነበርካ ዋላ ፈተናኣ ብጣዕሚ ብዙሕን ዝተሓላለኸን እዩ። ከም ዕድል ኮይኑ ነቲ ሓደ ዝተሓላለኸ ጸገም እንተፈቲሕኻ ገና ከይዕረፍካ መሊስካ ብኻሊእ ጸገም ትውጠር። ህይወት ከምዚ እያ። ዘለኻሉ ዕድመ ክሊ፣ ዘለኻሉን እትነብረሉን ከባቢ ንመርሒነት ህይወትካ ልዑል ቦታ ኣለዎ። ሰብ ኮይንካ ከም ሰብ ኣብ ዘይትኽበረሉ ከባቢ እትነብር እንተ ደኣ ኮይንካ ምንባርካ ዝያዳ እዩ ዘኽብዶ። ኣነ ዝተወለድኩሉ ኣብ ኤርትራ እዩ። ወለደይ ኣብ እዋን ኢትዮ ኤርትራ ኣብ ዝነበረ ውግእ ኣብቲ ቃልሲ እዮም ተፋሊጦም። ኣቦይ ኣብቲ ዝነበረ ቃልሲ ኣብ ዝነበረሉ ቦታ ኣዛዚ ስለ ዝነበረ ነደይ ካብ እግረኛ ኣልዒሉ ናብኡ ሰሓባ እሞ ተቐራረቡ። መጀመርታ ዋላ ብስልጣኑን ብሓይሉን ተጠቒሙ ክጥቀመላ ዝሓስብ ዋላ እንተነበረ፣ ደሓር ግና ኣደይ እውን ኩሉ ነገር እናፈተወቶ እንትትከይድ ብዘይናቱ ሓይሊ ባዕላ ክትቀርቦ ትጅምር። ከምዚ ዝጀመረ ርክብ ክልቲኦም ኣብ ቃልሲ ፍቕሪ መስሪቶም ምንባር ጀመሩ። ኣብ ቃልሲ ፍቕሪ ብጣዕሚ እዩ ከቢድ። ምኽንያቱ ቃልሲ ነባሪ ነገር ኣይኮነን። ሎሚ ኣብ ጎንኻ ዝነበረ ሰብ ድሕሪ ሰዓታት ምሳኻ ይህሉን። ሕዚ ምሳኻ ዝስሕቕ ዝጻወት ዝነበረ ድሕሪ ሰዓታት ብኸቢድ መውቃዕቲ እናነበዐን እናተሳቐየን ትሪኦ። በዚ ኸኣ ፍቕሪ መስሪትካ ትፈትዎ ሰብ ክፍለየካ ከሎ ከቢድ ብምዃኑ ብዙሓት ሰባት ንናይ ፍቕራዊ ርክብ ኣይደፍርዎን ነይሮም። ኣቦይን ኣደይን ግን ነዚ ነገር ፈንጺሖም ጽቡቕ ፍቕሪ ጀመሩ። ከምቲ ዝበልክዎ ኣቦይ ኣዛዚ ስለ ዝነበረ ንዓኣ ናብ ቃልሲ ኣየእትዋን ነይሩ። ንባዕሉ እውን ሓለሓሊፉ እምበር መብዛሕትኡ ግዘ ኣብ ዝነብረላ ጸባብ ገዛ ኮይኑ እዩ ዝእዝዝ። ኣብ ምውዳእ እቲ ቃልሲ ከባቢ ኣደይ ጥንሲ ትሕዝ። ኣብ ቃልሲ ኮይንካ ጥንሲ ብጣዕሚ እዩ ከቢድ፣ ብፍላይ ከዓ ብሕጊ ብጣዕሚ እዩ ዘሕትት። ግን ኣዛዚ ምስቲ ምዃኑ ካብ ሕሚሚ ሓሊፎም ምንም ዓይነት ቅፅዓት ኣይተቐፅዑን። ንዓይ ነብሰ ጹር ኮይና ኣብ መወዳእታ እቲ ቃልሲ ናብ መፈጸምታ ክልተ መዓልቲ ከባቢ እንትተርፎ ኣደይ ናብ ከተማ ተመለሰት። ኣቦይ ከዓ እተን ዘለዋ ናይ መፈጸምታ ክልተ ናይ ቃልሲ መዓልቲ ብዓወት ንምዝዛም ባዕሉ ዓጢቑ ንኽቃለስ ኣብኡ ተረፈ። እቲ ኲናት ምስ ተወድአ ግና ናብ ኣደይ ዝመጻ ዜና ጽቡቕ ዜና ኣይነበረን። ምኽንያቱ እቲ ቃልሲ ብምጽዓቑ ኣቦይ ባዕሉ ክላሹ ሒዙ ናብ ምቅላስ ብምእታው ኣብ መወዳእታ ከም ዝተሰውአ ናብ ኣደይ መርድእ መጻ። ኣደይ ምንም ነገር ኣብ ዘይብላ ከምቲ ኣብ ርእሲ ድኽነተን ምራኽ ትሞተን ከም ዝበሃል ንሳ ናቱ ኣካል ኣብ ውሽጣ ኣብ ማህፀና ተሸኪማ ነዚ ናይ ሞቱ መርድእ እንትትሰምዕ ክትጻወሮ ኣይከኣለትን። ግና ኸኣ ምንም ክትገብር ስለ ዘይትኽእል ብፈጣሪ ንዝተዋሃባ ዕድል ኣሜን ኢላ ትነብር። ግና ኸኣ ኣዛዚ ምስቲ ምንባሩ ምስ ተሰውአ ኩሉ ዝፈልጣ ሰበይቱ ብምንባራ ካሕሳ ኢሎም ቅርሺ ሃብዋ እሞ በቲ ዝሃብዋ ቅርሺ ንእሽተን ኣዕረፈት። ግዘ ምውላዳ ኣኺሉ ኸኣ ኣነ ናብዚ ካብ ዕረ ዝመረረ ህይወት ናብዚ ሰብ ነንባዕሉ ዘይከባበረላ ዓለም ተሓዊሰ ኣነ ተወለድኩ። ኣነ ምስ ተወለድኩ ንወላዲተይ ጽቡቕ ነገር እየ ሒዘላ መጽየ። ንሱ ኸኣ እቶም ናይ ኣቦይ መቃልስቲ ወሊዳ ምስ ሰምዑ ይሕግዝዋ ነይሮም። ብኸምዚ ኸኣ ዳርጋ ምንም ከይተጸገምኩ ብዝበሃል መልክዑ ዓብየ። ኣነ 10 ዓመት እንትመልአኒ ኣደይ ካብ ብሕታውነት ንምንጋፍ ኢላ ሓድሽ ሰብኣይ ተመርዓወት። ካብኡ እውን ሓደ ወዲ ቆልዓ ወሊዳ ሓው ሃበትኒ። ኣነ ሓው ምስ ረኸብኩ ብጣዕሚ እየ ተሓጒሰ። ካልእ ይትረፍ ንእኡ ክሕብሕብ ንእኡ ክከናኸን መዓልቲ ስለ ዝመሸየለይ ሕጉስቲ እየ ነይረ። ኣደይ ቅልል ዝበለ ስራሕ ሸቐጣ ሸቐጥ ጀሚራ ኣብኡ ትውዕል ስለ ዝነበረት ኣነ ኣብ ገዛ ንሓወይ እናሓብሓብኩ ኣብ ገዛ ይቕመጥ። በዚ ዝተለዓለ ትምህርተይ ብኣግባቡ ክከታተሎ ኣይከኣልኩን። በዚ እውን ክሳብ ሻምናይ ተማሂረ ኣብ ሻምናይ ክፍሊ ኣቋረጽክዎ። መዓልትን ከልብን ከይጸዋዕካዮም ይመጹ ከም ዝበሃል፣ ኣነ ቀስ ብቐስ 20 ዓመት መላእኹ። መቸም ዕድመ ውህብቶ ፈጣሪ እንድዩ። ስለ ዝኾነ ምምራር ኣይክእልን እምበር፣ ኣነ ምንም ቁም ነገር ከይገበርኩ፣ ከይተምሃርኩ ኣብ ገዛ ኮፍ ኢለ እንሆ 20 ዓመት መላእኹ። ኣብዚ ግዘ 20 ዓመት እንትመልእ ግና ሓደ ሓድሽ ተስፋ ዘለዎ ዘረባ ካብ ኣኮይ ሰማዕኹ። ኣኮይ ማለት ነደይ ሓዋ እዩ። ኣኮይ ዕድሚኡ ክንዲ ወላዲተይ ከባቢ እዩ። ግና ኣብቲ ሽዑ ሰዓት ብዘጋጠሞ ዓብዪ ዕድል ብዝረኸቦ ናብ ኣሜሪካ ምኻድ ዕድል ገና ኣብ ንእሽተን ዕድሚኡ እዩ ናብ ደገ ወፂኡ። ሎሚ ኸዓ ድሕሪ ብዙሕ ዓመታት ንሱ ሓደ ዓብዪ ተስፋ ኣለኒ፣ ንሱ ኸዓ ፕሮሰስ ገይሩ ክወስደኒ ከም ዝደሊ እንትነግረኒ ሓጎሰይ ወሰን ኣይነበሮን። ግና እዚ ፕሮሰስ በቲ ዝነበረ ግዘ ኣብ ኤርትራ ከፍጽሞ ስለ ዘይክእል ብዙሕ ገንዘብ ከፊሉ ናብ ኢትዮጵያ ንክኸይድ ገበረ። ኣብ ኢትዮጵያ እውን ኣዲስ ኣበባ ናብ እትበሃል ናብቲ ሃገር ዋና ከተማ ናብ ዝኾነት እየ ኣትየ። ኣብኡ እውን ነቲ ዓዲ ሓዳሽ ብምዃነይ ዝዛረብዎ ዘረባ እውን ኣማርኛ ብምዃኑ ኣነ ኸዓ ሰሚዐዮ ስለ ዘይፈልጥ ካብ ምፍራሕን ምስጋእን ኣደ ይወዓልኩን። እቲ ኣኮይ ግና ነዚ ነገር ተረዲኡ ገዛ እንትካረየለይ ናብ ናይ ተጋሩ ገዛ እዩ ኣእትዩኒ። ተጋሩ ብባህርያቶም ብጣዕሚ ለጋሳት፣ ንሰባት ወዲ መን ኣበዩ ከይበሉ ብነፃነት ዝቐርቡ ፈቃራት ዝኾኑ ህዝቢ እዮም። በዚ ኸዓ ኣነ ዝኣተኽዎም ገዛ ኩሎም ተጋሩ ብምንባሮም ንኸይጋገ ቀልጢፎም ንኽላመዶ ነቲ ከባቢ ገይሮምን እዮም። ኣነ እውን ኣብ ኤርትራ ምስ ማንም ተራኺበ ስለ ዘይፈልጥ ህርፋን ሰብ ስለ ዝነበረኒ ንእሽተን ናይ ምቅርራብ ምስ ኣርኣዩኒ ኣነ ነቲ ዕድል ተጠቒመ ጽቡቕ ቀረብክዎም። ኣብ ውሽጠይ ከዓ ምንም ዓይነት ናይ ተንኮል ኮነ ናይ ክፍኣት ሓሳብ ስለ ዘይነበረኒ ብነፃነት ኩሎም ፈተውኒ። ኣኮይ ነቲ ዝጀመረለይ ፕሮሰስ ግዘ ከም ዝወስድ እዩ ነጊሩኒ። ምኽንያቱ ከዓ ዜግነተይ ኤርትራዊት ስለ ዝብል ናብ ኢትዮጵያ ክቕየር ኣለዎ። ነዚ ከዓ እቲ መለለይ መንነት ንኽወሃብ ንእሽተን ምስቲ ማሕበረሰብ ክላመድን ክፋለጥን ኣለኒ። ካልኣይ ከዓ ብባህርያቱ እቲ ፕሮሰስ ግዘ ስለ ዝወስድ እዩ። ብሓፈሻ ግና ከም ናይ ኣኮይ ሓሳብ እንተ ደኣ ኮይኑ ኣብ 3 ዓመት ውሽጢ ኩላሙሉ ወዳዲኡ ከም ዘውፀኒ ነጊሩኒ። ኣነ እውን 20 ዓመት ሙሉእ ኣብ ገዛ ተዓፅየ ኮፍ ኢለ እናነበርኩ ነይረ። 3 ዓመት ምጽባይ ከም ዘይኸብደኒ ብምሕሳብ ምስቲ ማሕበረሰብ ንምልማድ ተለዓልኩ። ነዚ ንኽሕግዘኒ ኸዓ ምስተን ኣብ መረባ ውሽጢ ዘለዋ ኣንስቲ ምስአን ቤተ ክርስቲያን እናኸድኩ ናብ ዝወፅኦ ሒዘናኒ እናኸዳ ምስቲ ማሕበረሰብ ከላምዳኒ ጀመራ። ኣነ እውን ከምቲ ዝበልኩኹም ጽምኣት ሰብ ስለ ዝነበረኒ ኣቀራርባይ ጽቡቕ እዩ ነይሩ። በዚ ዝተለዓለ ኸዓ ኣብ ቀረባ ግዘ ምስ ኩሉ ፍቕሪ ኮይነ ምንባር ጀመርኩ። ኩሉ ኣብቲ ከባቢ ዘሎ ሰብ ብጣዕሚ እዩ ዝፈትወኒ። በዚ እውን መውዓሊ ኣይስእንን። ሎማዓንቲ ምስታ ሓንቲ ቡና ስትየ እንተውዒለ ጽባሕ ከዓ እታ ሓንቲ ትጽውዓኒ። ኩሉ ነገረይ ኣኮይ ይኽእለኒ ስለ ዝነበረ ስራሕ ስለ ዘይብለይ ከምዚ እንዳበልኩ ይውዕል። ኣነ ከምዚ ዓይነት ነፃነት ዝተመልኦ ህይወት ነይረዮ ስለ ዘይፈልጥ በቲ ሕዚ ዘለኽዎ ሕጉስቲ ብምዃነይ ዋላ ኣኮይ ነቲ ፕሮሰስ ገዲፉ ከምቲ ሕዚ ገንዘብ እናሰደደ ኣብዚ ዓዲ ኮፍ ምባል ኣይመጸላእኽዎን። ግና ኸዓ ሰበብ ዝገብረልካ ነገር ናትካ ሓሳብ ድሕሪ ኩሉ ዝመጽእ ስለ ዝኾነ ስቕ ምባል ትመርጽ። ብተወሳኺ እውን እንተኸይደ ካብዚ ዝበለጸ ህይወት ከም ዝረክብ ብምእማን ቀልጢፉ ክሳኽዐለይ ይጽሊ። ናብ ኢትዮጵያ ኣዲስ ኣበባ ካብ ዝመጽእ ከባቢ 1 ዓመት እንትመልእ ነዛ ዓዲ ካብቲ ኣብኡ ዝጸናሕክዎ ንላዕሊ ፈለጥክዋ። ብናተይ ምስ ሰባት ዘለኒ ኣቀራርባ፣ ምስ ኩሉ ስለ ዝተላመድኩ፣ እተኮይ 2 ዓመት ክወስድ እዩ ኢሉ ሓሲብዎ ዝነበረ ናይ ዜግነት ጉዳይ ኣብ 1 ዓመት ተወደአ። ኩለን ብፍቕሪ ይቐርባኒ ስለ ዝነበራ፣ ዘጋጠመኒ ንወጻኢ ናይ ምኻድ ዕድል ከየዕንቅፈኒ፣ ኩለን ብዙሕ ዓመት ነባሪት ከም ዝኾንኩ መስከራለይ እሞ፣ እቲ ዜግነተይ ረኸብኩ። ሕድሕድ መዓልቲ እንትመጽእ፣ መሽዩ ድቅስ ሓዲረ፣ መሬት ብጥዑም ዝማረ ኣዕዋፍ ጸላም ተጋሊሁ ብርሃን እንትትካእ፣ ኣነ እውን ዝኸደሉ መዓልቲ ተቓረበ እናበልኩ፣ ካብ ተስፋ ተስፋ እናወለድኩ ይጽበ። ሓደ መዓልቲ ሰንበት ብምንባሩ፣ ቤተ ክርስቲያን ኣርፊደ፣ ሓንቲ ሰበይቲ ስለ ዝጸውዐትኒ ቡና ክሰቲ ብቤተ ክርስቲያነይ ገይረ ኸድኩ። ምስኣ ኮይነ ብጽቡቕ እናዋጋዕና ቡናና እንትንሰቲ፣ ብዛዕባ ሕሉፍ ታሪኸይ ኩሉ ነገር እንትነግራ ብጣዕሚ እያ ሓዚና። ለጋስን ፈቃርን ብምንባራ፣ ዝጽግመኒ ኩሉ ንኽነግራ፣ ዝዓቕማ ክትሕግዘኒ ከም እትኽእል እንትትነግረኒ፣ ኣነ ኸኣ ናይ ምስጋና ቃላተይ እናደርደርኩላ እንዳሃለኹ፣ ኣብ መንጎ ስልከይ ጸውዐት። ኣልዒለ ሄሎ እንትብል፣ ሓደ ወዲ ሄሎ በለኒ። ጉርንን ብዝበለ ድምጺ። ነዚ ድምጺ ኣብ ዝኾነ ቦታ ይፈልጦ እየ፣ ግና ኸኣ ክመጸለይ ኣይከኣለን። መንነቱ እንትሓቶ ሓወይ ከም ዝኾነ ነጊሩኒ። ኣነ ሓውኪ እየ ምስ በለኒ ክኣምን ኣይከኣልኩን። ግና ኸኣ ዘለዎ ቦታ ሓቢሩኒ እንትኸድኩ፣ ብሓቂ እውን ሓወይ እዩ ነይሩ። በበይ በበይ ገይሩ ከም ዝመጸ ብጣዕሚ ጨኒቑኒ። ክመጽእ እዩ ኢለ ሓሲበዮ ስለ ዘይፈልጥ ብጣዕሚ እየ ደንጊጸ። ምስ ረኸብክዎ ናይ ታሕጓስ ንብዓት እናነባዕኹ እናገላበጥኩ ሰዓምክዎ እሞ ሒዘዮ ናብ ገዛ ኸድኩ። ናብ ገዛ ምስ ከድኩ ነተን ጎረባብተይ ሓወይ መጺኡ እናበልኩ እንትነግረን ኩለን ሒዘንኦ ዝነበራ ገዲፈን እናመጻ ይስዕምኦ። ገዛ ኣቲና ዝብላዕ ምስ ቀራረብኩ ከመይ ከም ዝመጸ እንትነግሮ ብዘግርም ብስደት ከም ዝመጸን ብዙሕ መከራታት ሓሊፉ ከም ዝመጸ ነጊሩኒ። ካብ ኤርትራ እንትለዓሉ 10 ሰባት ተላዒሎም፣ ግና ኸኣ ዝሓሰብዎ ተሳኺዑሎም ናብዚ ናብ ኣዲስ ኣበባ ዝኣተዉ ሽዱሽተ ሰባት እዮም። ካብዚኣቶም ብዕድል ሓወይ ተሪፉ ብምምጽኡ ብጣዕሚ ደስ ኢልኒ። ኣብዚ እውን ሓደ ናተይ ዝብሎ ዘይኽሕደኒ ሓው ብምምጽኡ ብጣዕሚ ተሓጎስኩ። ካብ ገዛ ወጺኡ ናብዚ እንትመጽእ 1 ወርሒ ከም ዝወሰደሉን ኣዴና ምንም ደሃዩ ከም ዘይብላን ምስ ነገረኒ፣ ምሸት ብሓደ ኮይንና ደዊልና ምሳይ ከም ዘሎ ነደይ ነገርክዋ። ሽዑ ከም ኣጋጣሚ ኣኮይ እውን ደዊሉ ሓወይ ከም ዝመጸ ምስ ነገርክዎ፣ ካብ በይንኺ ትኾኒ ጽቡቕ እንኳዕ መጸ ኢሉ ነቲ ዝልእኸለይ ዝነበረ ገንዘብ እናወሰኸ ምስዳድ ጀመረ። ብኸምዚ እውን ምስ ሓወይ ኮይንና ጽቡቕ ምንባር ጀሚርና። እቲ ዘካርየና በዓል ገዛ ኣብቲ መረባ ውሽጢ ሓንቲ ክፍሊ ስለ ዝነበሮ ንሓደ ወዲ ተባዕታይ ኣካርዮ። እቲ ወዲ ከማይ ኤርትራዊ እዩ። ከምኡ ስለ ዝኾነ ኸኣ ንምቅርራብ ግዜ ኣይወሰደልናን። ብምሕዝነት ጽቡቕ ተቐራረብና። ቀስ ብቐስ እውን ነናይ ልብና እናዕለልና ንመኻኸር። ምስ ሓወይ እውን ብጽቡቕ እናነበርና ኣብ ገዛ እናወዓለ ከይድብሮ ኢለ ጥዕይቲ ሞባይል ገዚአ ኣብ ገዛ ኮፍ ኢሉ ይውዕል። ኩሉ ግዘ እውን መዓልቲ መዓልቲ ብዝበሃል መልክዑ ዝዛረቦ ቃል ነይርዎ። ንሱ ኸኣ ኣነ ኣኮይ ብፕሮሰስ ምስ ወሰደኒ ኣነ ኸኣ ንሓወይ ተመርዔ ከም ዝወስዶ ቃል ኣተኹሉ። ንሱ እውን እታ ኣነ ዝወጸላ መዓልቲ ካባይ ንላዕሊ ብሃንቀውታ ይጽበያ። ግና ኸኣ ኣዐሪኻ ዝተጸበኻዮ ነገር ንኽበጽሕ ብጣዕሚ እንድዩ ዝዝንግዕ። ዝኸደላ መዓልቲ ረሓቐት። እቲ ፕሮሰስ ግን ከምቲ ዝተባሃሎ ክሳለጥ ኣይከኣለን። ብሎሚ ጽባሕ 5 ዓመት ሓለፈ። ኣብዚ ኮይንና ብዝሰደልና ገንዘብ ዝጎደለና ነገር ኣይነበረን። ግና ኸኣ እቲ ፕሮሰስ እናዘንግዐ ብዝኸደ ቁጽሪ ተስፋይ እናመንመነ ይኸይድ። ሓደ መዓልቲ እቲ ከም ሓወይ ዝሪኦ መሓዛይ ዓርኩ ካብ ኣሜሪካ ንዕረፍቲ ይመጽእ ስለ ዘሎ እንጀራ ሰንኪተ ጸብሒ ክሰርሐሉ ነገረኒ እሞ ኩሉ ነገር ኣዳለኹሉ። ብጽባሒቱ እቲ ዓርኩ ናብ መዕረፎ ነፈርቲ ከይዱ እንትቕበሎ፣ ኣነን ሓወይን ኣብ ገዛ ቡና ኣፈላሊሕና ጸኒሕናዮ እሞ፣ ምስ መጹ ጽቡቕ ግዘ ብሓደ ኣሕለፍና። እቲ ዓርኩ ዝኾነ ናይ ደስደስ ዘለዎ ሰብ እዩ። ዝመጸ ንዕረፍቲ ስለ ዝኾነ፣ ከባቢ 3 ወርሒ ከም ዝጸንሕ ምስ ነገረና፣ ሓድሽ ሰብ ናባና ምምጽኡ ደስ እንዳበለና፣ ብሓደ ጽቡቕ ምቅርራብ ፈጢርና ኔርና። ካብ መዓልቲ ናብ መዓልቲ ኣነ ምስኡ ይቀራረብ እሞ ፍቕሪ ይሕዘኒ። ክሳብ ሎሚ ኣብ 20ን ገለን ዓመተይ ሙሉእ ምንም ፍቕሪ ሒዙኒ ኣይፈልጥን። እንተ ሎሚ ግና ነዚ ወዲ ኣፍቀርክዎ፣ ንሱ እውን ፈቲኒ ነበረ። ተሰማሚዕና እውን ፍቕሪ ጀመርና። ግና ኣነ ሓደ ስግኣት ነይሩኒ፣ ንሱ እውን ንሱ ገዲፉኒ ከያዳይ ስለ ዝኾነ፣ ኩሉ ግዘ ሙሉእ ዕረፍቲ ከይስምዐኒ ይገብረኒ ነይሩ። ኣነ ዕድመይ እናደፍአ ይኸድ ስለ ዝነበረ፣ ሕዚ ኣፍቃሪ መሓዘይ ኣይጸላእኽዎን። ናብ ደገ ወፅየ እውን ህይወተይን ህይወት ሓወይን ክቕይር ዓብዪ ሕልሚ ኣለኒ። ግና ኸኣ ናይ እኮይ ዝጀመሮ ፕሮሰስ ክሰልጥ ኣይከኣለን። እቲ ኣፍቃሪየይ ሓደ ሓሳብ ኣቕረበለይ። ንሱ ኸኣ ተመሪዑ ምስኡ ሒዙኒ ንኽኸይድ ሓሳቡ ኣቕሪቡለይ። ኣነ እቲ መርዓ ኣይጸላእኽዎን። ዓርኪ መሓዛይ ስለ ዝኾነ እውን ንእኡ ዓብዪ እምነት ነይሩኒ እዩ። ቀሪበ ስለ ዝረኣኽዎ እውን ሕማቕ ተግባር ከም ዘይገብር፣ ከም ዘይጠልመኒ ኣመንኩ። ነዚ ሕቶ ምስ ኣቕረበለይ ግን ምስ ሓወይ ክዘራረብ ከም ዘለኒ ኣሚነ ንሓወይ ከማኽሮ ክብል መለስኩሉ። ኣፍቃሪየይ ነዚ ሕቶ ምስ ኣቕረበለይ ናብ ኣእምሮይ ዝመጸ ነገር ንሓወይ ዝኣተኹሉ ቃል እዩ። ከምቲ ዝበልኩኹም ነዚ ኣፍቃሪየይ ተመርዕየ እንተወፅየ ንሓወይ ተመርዕየ ከውፅኦ ኣይክእልን። ከምቲ ናይ እኮይ ብፕሮሰስ ከኣ ክዝንግዐኒ እዩ። በዚ ዝተለዓለ እንታይ ክብለኒ ይኸውን ኢለ እንትሓቶ፣ ከምቲ ዝተጸበኽዎ ብጣዕሚ ተናደደ። ኣብ ርእሲ ምንዳዱ ካሕዳም ጠላም ኢኺ እናበለ ይጸርፈኒ። መዓልቲ ሂበ ክሓስበሉ እንትነግሮ፣ መዓልቲ መዓልቲ እቲ ጸርፊ ይደጋግመለይ። እንታይ እሞ ክሓስበሉ? እዚ ኩሉ ምስ ወጻኹ ንዓኻ ተመርዕየ ከውጻካ እየ ትብልኒ ከም ዘይነበርክስ፣ ሕዚ ግን ትጠልምኒ ኣለኺ እንዳበለ ደጋጊሙ ይዛረበኒ። በዚ ኸኣ ኣነ ኣብ መንጎ ተቐርቀርኩ። ተስፋ ዝረሓቖ ናይ እኮይ ፕሮሰስ ክጽበ ዕድመይ ይደፍእ ኣለኹ። ነዚ ዝረኸብክዎ መማረጺ ዕድል ነፍቃርየይ ተመርዕየ ናይ ምውጻእ ዕድል ከይጥቀም ከኣ ብሓወይ ተኣማንነተይ ወሪዱኒ። ኣብ መንጎ ተቐርቂረ ኣለኹ እሞ በጃኹም ናይ ማኪ ሚድያ ተኸታተልቲ፣ በጃኹም ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ግደፉለይ።